ደገፍቲ ሃገራዊት ጋንታ ኩዕሶ እግሪ ኣርጀንቲና ኣብታ ሃገራዊት ጋንትኦም ምስ እስጳኛ ትገብሮ ግጥም ፍጻመ ዋንጫ ዓለም ንምዕዛብ ኣብ ጎደናታት ኒውዮርክ ከዕለቕልቑ ይረኣዩ ኣለዉ። ማልያ ኣርጀንቲና ዝተኸድኑን ሰማያውን ጻዕዳን ባንዴራታት ዘንበልብሉን ብዙሓት ሰባት ኣብ ታይምስ ስኩዌር ተኣኪቦም ንጋንትኦም የተባብዑ ኣለዉ። ኒውዮርክ ኣብዚ ግዜ እዚ ብናይ ኩዕሶ እግሪ ስምዒት ተመሊኣ ትርከብ። ካልኦት ብዙሓት ድማ ነቲ ዓቢ ግጥም ክሪኡ ናብ ኒውዮርክ ገጾም የምርሑ ኣለዉ። ኣርጀንቲና ሎሚ ምሸት ብኣቆጻጽራ ሰዓት ኤውሮጳ ኣብ ግጥም ፍጻመ ዋንጫ ዓለም ንስጳኛ ስዒራ ነቲ ቅድሚ 4 ዓመት ዝደፍኣቶ ዘውዲ ቻምፒዮን ንምዕቃብ ትዳልያ ከም ዘላ ተፈሊጡ። ኣርጀንቲና ደጊማ ዋንጫ ዓለም ክትዓትር ደገፍታ ድማ ነቲ ቅድሚ 4 ዓመት ኣብ ቀጠር ዝተጎናጸፍዎ ዓወት ሎሚ እውን ኣብ ኒውዮርክ ከም ዝደግሞ ተስፋ ገይሮም ኣለዉ። ንኣርጀንቲና ኩዕሶ እግሪ ካብ ስፖርት ንላዕሊ እዩ። ኩዕሶ እግሪ ዓቢ ክፋል ባህሊ እታ ሃገርን ሃገራዊ ሓበንን እዩ። ካብቶም ኣብ ጎደናታት ኩዕሶ ዝፃወቱ ህፃናት ጀሚርካ ክሳብቶም ብሓባር ፀወታታት ዝዕዘቡ ስድራ ቤታት ኩዕሶ እግሪ ኣብ ምድልዳል ሓድነት ህዝቢ ኣርጀንቲና ዓቢ ተራ ተፃዊቱን ይፃወታሎን። ኣርጀንቲና ነዊሕን ዘኹርዕን ናይ ኩዕሶ እግሪ ታሪክ ዘለዋ ሃገር እያ። ዛጊት ገለ ካብቶም ብሉፃት ተፃወትቲ ዓለም ድማ ኣፍርያላ።